ጾታው ርክብ ንጥዕና ኣገዳሲ እዩ ንብል ግን እቲ ዝበዝሐ ጾታው ርክብ ንኣእምሮኻን ኣካልካን ክመርዞ ከም ዝኽእል ትፈልጥ ዶ? ሰላም ከመይ ኣለኹም ክቡራት ተኸታተልቲ ፍኖት ክሊኒክ እንኳዕ ናብ ቻናልና ብድሓን መጻኹም። ኣብ ህይወትና ጾታው ርክብ ሓደ ካብቶም ዝዓበዩ ተፈጥሮኣዊ ጸጋታት እዩ። ንፍቕርን ሓድነትን ዘዕቢ ንዘርእና እንትከኣሉ መንገዲ እዩ። ግናኸ መብዛሕትኡ ግዜ ብዛዕባኡ ክንዛረብ ንሓፍርን ከም ነውሪ ንቆፅሮ። እዚ ስቕታ እዚ ግና ሓደገኛ ሳዕቤናት ከም ዘለዎ ትፈልጡ ዶ? ሎሚ ነዚ ብዙሓት ኣውፂኦም ክዛረብሉ ዘይደፍሩ ግን ንህይወትና ከም ሓስኻ ብስውር እናወግእ ዝዘርግ ዘሎ ሓደገኛ ዛዕባ ሒዘልኩም ቀሪበ ኣለኹ። እዚ ድማ ብዛዕባ ሳዕቤናት ልዕሊ ዓቐኑ ዝኾነ ጾታው ርክብ እዩ። ክሳብ መወዳእታ ምሳና ብምጽናሕ ንነፍስኹምን ንዝፈተኹም ሰባትን ካብ ዝስውር ሓደጋ ንምድሓን ወሳኒ ስጉምቲ ክትወስዱ እምሕፀነኩም። ኣብ ባህልናን ማሕበረሰብናን ብዛዕባ ጾታዊ ጉዳያት ብግልፂ ምዝራብ ከም ነውሪ ይቁፀር። ሓባኢ ሕማሙስ ሓባኢ ፈውሱ ዝብል ምስላ ከም መምርሒ ወሲድና ኣብ ውሽጥና ብዙሓት ሕቶታትን ሸቐሎትን ሓቢእና ንነብር። እዚ ስቕታ ዝግና ፈውሲ ዘይኮነስ ንባዕሉ እቲ ሕማም እዩ። መብዛሕትኦም ሰባት ብፍላይ ድማ መንእሰያት ብዛዕባ ጾታዊ ርክብን ጥዕናን ካብ ስድራ ቤቶም ወይ ካብ ቤት ትምህርቲ እኹልን ጽሩይን ፍልጠት ስለ ዘይረኽቡ ናብ ጌጋ መረዳእታታትን ጎዳእቲ ልምድታትን ክኣትዉ ይግደዱ። እቲ እንኮም መማረፂኦም ድማ ካብ መሓዝቶም ካብ ፖርኖግራፊ ወይ ካብ ካልኦት ዘይተኣማመንቲ ምንጭታት ዝረኽብዎ ሓበሬታ ይኸውን። እዚ ድማ ካብቲ ክውንነት ዝረሓቐ ሓሳብ ክፈጥረሎምን ናብቲ ዝኸፍአ ሳዕቤናት ክመርሖም ይኽእል። ጾታዊ ርክብ ተፈጥሮውን ንሰብኣዊ ህላዊ ኣገዳስን እዩ። ንሓድነትን ፍቕርን መጻምርቲ ከም መተኣሳሰሪ ዘገልግል ዓብይ ጸጋ እዩ። ግናኸ ልክዕ ከም ምግቢ ወይ ከም ዝኾነ ካልእ ነገር ካብ ዓቐኑ ምስ ዝሓልፍ ካብ ጥቕሙ ጉድኣቱ ይበዝሕ። ልዕሊ ዓቐን ዝኾነ ጾታዊ ርክብ ቀስ ብቐስ ናብ ወልፊ ይቕየር። እዚ ማለት ድማ ኣእምሮኻን ኣካልካን ነቲ ተግባር እዚ ብዘይ ምቁራፅ ክደልዮ ይጅምር። እዚ ወልፊ እዚ ድማ ከም ዝኾነ ካልእ ወልፊ ንስነ ልቦናውን ኣካላውን ጥዕናኻ ብኸቢድ ይጎድኦ። እቶም ሳዕቤናት ኣብ ክልተ ይኽፈሉ። እቲ ቀዳማይ ስነ ልቦናዊ ጉድኣት እዩ። ኣእምሮኻ ብበዝሒ ጾታዊ ርክብ ወይ ብሓሳብ ምስ ዝለምድ ሓይልኻን ትኹረትካን ይሰርቕ። ሓሳብካ ኩሉ ኣብኡ ስለ ዝጽመድ ኣብ ስራሕካ ኣብ ትምህርትኻ ወይ ኣብ ማሕበራዊ ህይወትካ ሙሉእ ትኹረት ክትህብ ኣይትኽእልን። ንኣብነት ተምሃራይ ኮይንካ ኣብ ክንዲ ንፈተናኻ ተጽንዕ ሓሳብካ ኣብ ዝወልፊ ዝውሰድ። ሰራሕተኛ ኮይንካ ድማ ብሰንኪ ድኻምን ዘይምትኳርን ኣብ ስራሕካ ጌጋታት ክትሰርሕ ትጅምር። ብዙሓት ሰባት በዚ ወልፊ እዚ ተለኺፎም ከም ዘለዉ ስለ ዝስምዖም ሓፍረትን ስምዒት በደልን ይስምዖም። ሰባት እንታይ ኢሎምን ይኾኑ ዝብል ስጋት ኣብ ልዕሊኦም ይለዓል። በዚ ምክንያት እዚ ድማ ጸገሞም ሓቢኦም ካብ ማሕበራዊ ንጥፈታት ይርሕቑ። እዚ ድማ ናብ በይንነት ዝለዓለ ማሕበራዊ ሻቐሎትን ይመርሖም። ዝተበላሸወ ርክብ ክህልየካ ይገብር። እዚ ካብቶም ዝኸፍኡ ሳዕቤናት ሓደ እዩ። ብግልፂ ዘይምዝራብ ንጥርጣርን ዘይምትእምማንን ይፈጥር። ንኣብነት ሓደ ሰብ ብሰንኪ ወልፊ ጾታዊ ርክብ ካብ መጻምርቱ ምስ ዝርሕቕ ወይ ድማ እቲ ርክብ ናይ ስምዒት ዘይኮነስ ናይ ግዴታ ምስ ዝመስል እታ መጻምርቲ ምስ ካልእ ሰብ ርክብ ከም ዝጀመረ ጌራ ክትወስዶ ትኽእል እያ። እቲ ሓቀኛ ፍቕርን ስምዒትን ይቕህምን እቲ ርክብ ድማ ናብ መካኒካዊ ተግባር ይቕየር። እዚ ድማ ንሓደርኻ ወይ ንፍቕራዊ ርክብካ ክዘርግ ይኽእል እዩ። እቲ ወልፊ ንኹሉ ግዜኻን ሓይልኻን ስለ ዝወስዶ ምስ ስድራ ቤትኻን ዕሩኽትኻን እትሕልፎ ግዜ እናነከየ ይመጽእ። እዚ ድማ ነቲ ማሕበራዊ መረብካ የዳኽሞ። እቲ ካልኣይ ድማ ኣካላዊ ጉድኣት እዩ። ብዘይ ዕረፍቲ ተደጋጋሚ ርክብ ምፍጻም ኣብ ጾታዊ መራብሒ ኣካላት መድመይቲ ከጋጥም ይኽእል እዩ። እዚ ድማ ንበዓል ፋንገስን ባክተርያን ዝኣመሰሉ ተወሳኺ ሕማማት ከቃልዕ ይኽእል። ከምኡውን ንዓይኒ ምጉዳእ እዚ ብፍላይ ምስ ምርኣይ ናይ ፖርኖግራፊ ዝተኣሳሰር ኮይኑ ንነዊሕ ሰዓታት ኣብ ስክሪን ምጥማት ንጥንጡን ዓይኒ የድክሞ፣ ንነርቭታት ዓይኒ ይጸቕጦ፣ ንነዊሕ እዋን ድማ ንሓደጋ የቃልዖ። ድኻምን ሓይሊ ምስኣንን እውን የጋጥም። ኣካልና ድሕሪ ዝኾነ ንጡፍ ተግባር ዕረፍቲ የልዮ። ልዕሊ ዓቐን ዝኾነ ጾታዊ ርክብ ንኣካልና የዳኽሞ። እዚ ድማ ንኻልኦት መዓልታዊ ንጥፈታትካ ዝኸውን ሓይሊ ከም ትስእን ይገብረካ። ንጾታዊ ሕማማት እውን ምቅላዕ። እቲ ወልፊ መብዛሕትኡ ግዜ ናብ ዘይተሓለወ ርክባት ወይ ምስ ብዙሓት ሰባት ርክብ ናይ ምፍጻም ባህጊ ስለ ዝለዓል ንሓደጋ ብጾታዊ ርክብ ዝመሓላለፉ ሕማማት ከም HIV ኤድስ ዝኣመሰሉ ብዓብዩ የጋድዱ። መጠኑ ዝበዝሖ ጾታዊ ርክብ ንሓደጋ ኪንታሮትን ካልኦት ሕማማትን ከም ዘጋድድ ዘርእዩ መጽናዕትታት ኣለዉ። ክቡራት ተኸታተልትና ጾታዊ ርክብ ብመጠንን ብጥዕናዊ መንገድን ክኸውን ከም ዘለዎ ብሳይንስ ጥራሕ ዘይኮነስ ብዝተፈላለዩ ሃይማኖታትን ባህልታትን እውን ብግልፂ ዝተቐመጠ ጉዳይ እዩ። እቲ መፍትሒ ኣብ ኢድና እዩ ዘሎ።
ግልጽነት ፍጠሩ ተዛረቡ እቲ ቀዳማይን ዝዓበይን ስጉምቲ ምዝራብ እዩ ምስ እትኣምንዎ ሰብ ብፍላይ ድማ ምስ መጻምድትኩም ብግልጽ ተዛረቡ እዚ ጸገም እዚ ናይ ሓባር እምበር ናይ ሓደ ሰብ ጥራይ ከም ዘይኮነ ተረድኡ ምኽሪ ምሕታት ነውሪ ኣይኮነን ቀስ ብቐስ ነኪዎ ንለውጢ ግዜ ሃብዎ ወልፊ ሒዝኩም እንተልዩ ብሓንቲ ለይቲ ንምቁራጽ ኣጸጋሚ እዩ ነፍስኹም ኣይትጨናንቕዋ ቀስ ብቐስ እናነከኹም ካብኡ ንምውጻእ ፈትኑ ነቲ ግዜቲ ብኻልእ ኣውንታዊ ነገራት ከም ስፖርት ምስራሕ መጽሓፍ ምንባብ ወይ ሓድሽ ክእለት ምምሃር ዝኣመሰለ ተክእዎ ካብ ተኣማመንቲ ምንጭታት ከም ሓኻይም ወይ ካብ ውሕሳት መርበባት ሓበሬታ ጥዕና ብዛዕባ ፆታዊ ጥዕና ፍልጠትኩም ኣዕብይዎ ርእስኩም ጠይቁ ጸገምኩም ካብ ዓቕምኩም ንላዕሊ ኮይኑ እንተሰሚዕኩም ካብ ምኽሪ ስነ ልቦና ወይ ካብ ሓኪም ሓገዝ ምሕታት ከቶ ኣይትሕፈሩ እዚ ምልክት ድኽመት ዘይኾነስ ምልክት ሓይልን ንለውጢ ድሉ ምዃንን እዩ እዛ ቪድዮ ሓጋዚት ኮይና እንተረኺብኩማ ላይክ ብምግባር ደገፍኩም ኣርዩና እዚ ሓበሬታ እዚ ንብዙሓት ሰባት ክጠቅም ስለ ዝኽእል ንዕሩኽትኩምን ስድራቤትኩምን ሼር ግበርዎ ምናልባት ህይወት ሓደ ሰብ ክተድሕኑ ትኽእሉ ኢኹም ኣብ መወዳእሳ ሓንቲ ሕቶ ክሓተኩም ንስኻትኩም ከ ካብዞም ጠቕስናዮም ልምድታት ክተቃርፅዎ ትደልዩ ወይ ዘጸግመኩም ነገር ኣሎ ዶ ኣብ ኮሜንት ሴክሽን ሓሳብኩም ጻሓፉልና ተመክሮና ብሓባር ንከፋፈል ክሳብ ብኻልእ ኣገዳሲ ዛዕባ ንራኸብ ሰላምን ጥዕናን ምሳኹም ይኹን